ሮማ ኣዕኒኻስ ናብ ሮማ። ብይርጋኣለም ፍስሃ። ኣብዘን ዝሓለፋ መዓልታት 25 ዝበዝሖም ወከልትን መራሕትን ሃገራት ኣፍሪቃ፣ ሓያለ መራሕቲ ዓለምለኻዊ ውድባትን ትካላትን ከም ዝተሳተፍዎ ዝተገልጸ ፈለማይ ዋዕላ መራሕቲ ኢጣልያን ኣፍሪቃን ኣብ ሮማ ተኻይዱ ነይሩ። ዕላማ እቲ ዋዕላ ምዕሩይ ሽርክነት፣ ምትሕብባር ኣብ ቁጠባን ትሕተ ቅርጽን፣ ውሕስነት መግቢ፣ ውሕስነት ጸዓት፣ ሞያዊ ስልጠናን ባህልን እዩ እውን እንተተባህለ፣ ካብቲ ሓያሎ ሃገራት ምዕራብን ምብራቕን ኣብ ኣፍሪቃ ዝህልወን ጽልዋ ኣብ ምዕባይ ኣብ ውድድር ተሸሚመን ምህላወን ፈሊኻ ክረአ ኣይከኣልን። ኣሜሪካ፣ ሩስያ፣ ቻይና፣ ስዑድ ዓረብ፣ ህንዲ፣ ቱርኪ፣ ፈረንሳን ጃፓንን ዝርከበአን ሃገራት ዘዝምችአን ኣስማት እናጠመቓ ተመሳሳሊ ዋዕላታት የካይዳ እየን። ኢጣልያ ካብተን ካልኦት ሃገራት ከፍልያ ዝኽእል ግን ኣፍደገ ስደት ኣፍሪቃውያን ናብ ኤውሮጳ ምዃና እዩ። ምስ ኤርትራ ዝያዳ ዛዕባኣ ክኸውን ዝኽእልን ዝነበሮን ነጥቢ ኸኣ ጉዳይ ስደተኛታት እዩ። ካብ ኣፍሪቃውያን ተሰደድቲ እቲ ዝዓብለለ ቁጽሪ እንውንን ንሕና ኤርትራውያን ስለ ዝኾንና። ስደት ንኤርትራውያን እቲ ካልኣይ ገጽ ናይ ጭቆናናን ኣብ ልዕሌና ዝወረደን ዝወርድ ዘሎን ሳዕቤናት ርግጸት ሕግን እዩ። ስደተኛ ዝብል ጠማሪ ቃል ነቲ ካብ ኲናት፣ ዓመጽ፣ ቅትለት፣ ውሽጣውን ግዳማውን ግርጭታትን ዘይፍትሓዊ ፍርድን ህይወቱ ንምድሓን፣ ከምኡውን ብሰንኪ ዓሌቱ፣ መበቆሉ፣ ሃይማኖቱ፣ መንነቱ፣ ፖለቲካዊ ኣረኣእይኡ፣ ሞይኡ ከውርዶ ካብ ዝኽእል ሓደጋ ብምፍራሕ፣ ብዘይድሌቱ ዶብ ሰጊሩ ዝሃደመ፣ ብሰንኪ ስእነት ውሕስነት ድማ ናብ ሃገሩ ክምለስ ዘይክእልን ዘይደልን ሰብ ይውክል። ኤርትራ በቶም ካብ ግዱድ ዕስክርና ብሰንኪ ሃይማኖታዊ እምነቶምን ፖለቲካዊ ኣረኣእያን ዝስዕብ መጭወይቲ፣ ስእነት ናይ ምንቅስቓስ ሓርነት፣ ስእነት ውሕስነት፣ ዘይፍትሓዊ ፍርድን ሓፈሻዊ ጭቆናን መሪርዎም፣ ካብ ሃገሮም ሃዲሞም ውሕስነት ክህቦም ዝኽእል ቦታ ንምርካብ ስደተኛታት ዝኾኑ ዜጋታታ፣ ምስ ጠቕላላ ብዝሒ ህዝባ ፍጹም ዘይመጣጠን ብዝሒ ህዝቢ ስለ ዘለዎ ኸኣ፣ ጉሉሕ ስም ኣብ ጉዳይ ስደተኛታት ክህልዋ ክኢሉ እዩ። ምኽንያትን ጠንቅን ናይቲ ኩሉ ንዜጋታት ኤርትራ ኣብ ሃገሮም፣ ኣብ ቤቶምን ምስ ስድራ ቤቶምን ከይነብሩ ዝገበረ ሽግራት ከኣ እቲ ስርዓት እዩ። እቲ እኳ ስደት ኣብ ሓድሽ ወለዶ ዝሓሸ ኣማራጺ ኮይኑ ከም ዝሰረጽ ዝገበረ፣ ኣሻቲቱን ኣሳዊሩን ምጉህሃር ኲናት ከም ቀንዲ ተልእኾኡ ብምውሳዱ፣ ብዝሒ ተሰደድቲ ኣንሂሩ፣ ነታ ኣፍሪቃዊት ሮማ ዝተባህለላ ምጭውቲ ከተማ ኣዕንዩ፣ ናብ መሰረታዊ ኣገልግሎት ዝተሓረማ ዓባይ ገጠር ክቕይር፣ ልዕሊ 30 ዓመታት ድሕሪ ምብኻኑ፣ እንሆ ኣስመራ እታ ኣፍሪቃዊት ሮማ ኣፍሪሱ ኣብ ሮማ ቀንዩ ኣሎ። ኣብታ ዓይነታት ኣማውታናን ንቡር ዝሰኣነ ቀብርናን ዝሰነደት ሃገር። ሬሳና ካብ ባሕሪ ምስቋቕ፣ ኣውያትናን ልቕሶናን ዘየዕረፈት ዓዲ፣ ባህጊ፣ ህንጡይነት፣ ንእስነት፣ ደሃይ፣ ብቐንዳ ኸኣ ህይወት ብዙሓት ዘይነበረ ዝኾነሉ መሬት፣ ካብ ልቢ ወላዲት ክሳብ ዓይኒ ዓለም ዘዛረዩ ፍጻሜታትን ዛንታታትን። ነዚ ጠንቂ እዚ ኩሉ ሰቖቓ ዝኾነ ውልቀ ሰብ፣ ሽርክነት፣ ምትሕግጋዝ ኣብ ቁጠባን ትሕተ ቅርጽን፣ ውሕስነት መግቢ፣ ውሕስነት ጸዓት፣ ሞያዊ ስልጠናን ባህልን ዛዕባኡ ኣብ ዝገበረ ዋዕላ ቅድሚ ምስታፍ፣ ናብቲ ዜጋታት እታ ይመርሓ ኣለኹ ዝብላ ሃገር ብስድራ ዝጠፍኡሉን ብጅምላ ዝቕበሩሉን ቦታ ከም ዝበጽሕ እንተዝግበርከ? ናብዚ ባህግታት መንእሰያትን ጸሎት ወለድን ዝበልዐን ዝቐበረን ቦታታት እንተዝዕደምከ? ቀዳመይቲ ሚኒስተር ጥልያን ጆርጅያ ሜሎኒ ኣብቲ ድልድል ንሓባራዊ ዕቤት ዝተሰምየ ሃገራ ዘተኣናገደቶ ዋዕላ ኣብ መንጎቲ ዝርዝራዊ መደረኣ ካብ ዝቐረቡ ሓሳባት ዝያዳ እቶም ካልኦት ነቲ ንኤርትራ ዝረግጽ ዘሎ ስርዓት ዝመርሕ ዘሎ ዝምልከት ሓሳብ ኣቕሪባ ነይራ። ብርግጽ እዚ ዝበለት ኣበየነይቲ ሃገር ናይ ኣፍሪቃ እንታይ ናይ ምግባር መደብ ከም ዝተታሕዘ ንኤርትራ ዘየካተተ ኣስማት ሃገራት ድሕሪ ምዝርዛራ እዩ። እቲ ንኤርትራ ዝያዳ ዝምልከት ክፋል መደረኣ ኸኣ እቲ ሰባት ካብ ገዝኦም ክወጹ ዝድርኹ ሱር ጠንቅታት እንተዘይተፈቲሖም ዘይሕጋዊ ጃምላዊ ስደት ፈጺሙ ደው ኣይብልን እዩ። ነጋዶ ደቂ ሰባት እውን ፈጺሞም ኣይሰዓሩን እዮም ዝብል እዩ። ብልክዕ ከምቲ ሓደ እዋን መላኺና ኣብ መንጎ እቲ ነዊሕ ህውተታኡ ኤርትራውያን ኣብ ሊብያ ይሞቱ ኣለዉ ይበሃል። ኤርትራውያን ናብኡ እንታይ ክገብሩ እዮም ከይዶም ብምባል ተበዲዑ ነይሩ። ኣብዚ እዋን ኣብ ኢጣልያ ኣይደግሞን እዩ ክበሃል ኣይከኣልን። እንተኾነ ኢጣልያ ኤርትራውያን ናይ ዝሃለቑሉ ገማግም ባሕርን ብጅምላ ዝተቐብርሉ ጋህስታት ዋና ብምዃና ምትሕብባር ኣብ ቁጠባን ትሕተ ቅርጽን ወይ ውሕስነት መግቢ፣ ውሕስነት ጸዓት፣ ስልጠና ወይ እውን ጉዳይ ምልውዋጥ ባህሊ ዘይኮነስ እቲ ክሳብ ሕጂ ብዘስካሕክሕ ደረጃ ዝቕጽል ዘሎ ህይወት ስደተኛታት ብብዝሒ ድማ ህይወት ኤርትራውያን ዝወስድ ዘሎ ጉዕዞ ስደት ብመንገዲ ማእከላይ ባሕሪ ቀዳማይ ዛዕባ ምኾነ። ሊስትቨርስ ዝተባህለ ዌብሳይት ቅድሚ ገለ ዓመታት ኣብ ገጹ ካብ ዘስፈሮ ክስደዱ ናይ ዝተገደዱ ናይ 10 ሃገራት ዜጋታት ዛንታታት፣ ማለት ናይ ዜጋታት ኡዝበኪስታን፣ ቻይና፣ ቬንዙዌላ፣ ጋምቢያ፣ ሰሜን ኮርያ፣ ቤላሩስ፣ ኢራን፣ ቺለ፣ ኣፍጋኒስታንን ኤርትራን ሰፊሩ ንረኽቦ። ናይ ኣፍጋኒስታን ህፃን ይስደድ። ከምኡውን ኤርትራዊ ስደተኛ ካህን ተስፋ ንሚልዮናት ብምባል ብቐደም ተኸተል ካልኣይን ቀዳማይን ገይሩ ምስ ሓጺርን ጽሟቕ ዛንታታቶምን ሰኒድዎ ኣሎ። እንቋዕ ናብ ዶባት ፓኪስታን ብደሓን መጻእኩም። ቀዳሞት ውግኣት ንሃገሮም ክብትኑ ካብ ዝጅምሩ ኣትሒዞም 1.6 ሚልዮን ኣፍጋናውያን ሃዲሞም ኣለዉ። ወለዶ ድሕሪ ወለዶ ናብ ሰፈራታት እስላማባድ እናወሓዙ ምስ ከዱ፣ ሓድሽ ጉጅለ ህጻናት ተፈጢሮም፣ ኣብ ፓኪስታን ዝተወልዱ ግን ከኣ ንኣፍጋኒስታን ዝናፍቑ፣ ኣብታ ዝተወልዱላ ሃገር ክጸናበሩ ዘይክእሉ፣ ማዕሪኡ ድማ ናብ ዓዶም ክምለሱ ዘይከኣሉ ስደተኛታት። እቶም ብተደጋጋሚ ክምለሱ ዝፍትኑ ኣብ ኣዝዩ ኣሰካፊ ኩነታት ይወድቁ። ወዲ 8 ዓመት ሓሳናት ኣብ ናይ ጽዕነት መኪና ካብ ፓኪስታን ክጓዓዝ ክኢሉ ነይሩ። እንተኾነ ኣብ ጉዕዞ ኣብ ዝኾነ ቦታ ከም ዝወርድ ተገብረ። ናበይ ኣንፈት ክጓዓዝ ከም ዝነበሮ ኣረጋጊጹ ክፈልጥ፣ ከምኡ እውን ስድራ ቤቱ ኣበየናይ ክፋል ናይቲ ሃገር ክህልዉ ከም ዝኽእሉ ርግጸኛ ንምዃን ኣዝዩ ንእሽቶ ነበረ። ሓደ ናይቲ ከባቢ በዓል ድኳን ክሳብ ዝድንግጸሉ ኸኣ ኣብ ጎደናታት ምንባር ቀጸለ። ሓሳናት ኣብ መወዳእታ ምስቶም ኣፍጋናውያን ስድርኡ ክራኸብ እንከሎ፣ ብዙሓት ካልኦት ግን ውሑድ ዕድላት እዩ ነይርዎም። ብሰንኪቲ ኣብ ኣፍጋኒስታን ዘሎ ሓያል ቀቢላውን ዓዳውን ባህሊ፣ ብዙሓት ዝተመልሱ ቆልዑ ካብቲ ኣብ ከባቢኦም ዘሎ ዝተሓላለኸ መርበብ ዝምድናታት ተቖሪጾም እዮም። ኣብ ጸልማት ሽላታት ቤት ማእሰርቲ ሊብያ እንተ ደኣ ሃሊኻ፣ ወይ እውን ነብስኻ ኣብታ ንስደተኛታት ሓደገኛ ዝኾነት ማእከላይ ባሕሪ ንምስጋር እትጥቀመላ ጃልባ እንተረኺብካያ፣ ኣብ መንደቕ ዝተጻሕፈ ዘይጭበጥ ተስፋ ዝተሰከሙ ቃላት ከተሰላስል ትኽእል ኢኻ። እዚ እምበኣር ብዛዕባቶም ኣብ ኤርትራ ዝተወልዱ፣ ሕጂ ግን ኣብ ስዊዘርላንድ ዝነብሩ ኣባ ሙሴ ዘርኣይ ዝተባህሉ ስደተኛ ካቶሊካዊ ካህን እዩ። ኣብዚ እዋን እቲ ውሑድ ተስፋ ናይ ሚልዮናት እዩ። ኣብ 1990ታት ካብ ኤርትራ ድሕሪ ምውጽኦም ብሰንኪ ኣድልዎን ደጋፊ ዘይምርካብን ትሑት ስራሕ እናሰርሑ ንዓመታት ኣብ ኢጣልያ ተቐመጡ። ድሕሪ እዚ ኩሉ ከኣ እዮም ክህነት ተቐቢሎም ኣብ ቫቲካን እውን ተቐባልነት ዝረኸቡ። ኣብ ዝቐጸሉ ዓመታት ስደተኛታት ካብ ሰሜን ኣፍሪቃ ብብዝሒ ክውሕዙ ተራእዮም። ብኣሽሓት ዝቑጸሩ ደቂ ዓዶም ብቐቢጸ ተስፋ ክስደዱን ኣብ ባሕሪ ክሞቱን ምስ ጀመሩ፣ ኣባ ሙሴ ገለ ንምግባር ተበጊሶም። ድሕሪ ዓመታት እውን እንተኾነ ካብ ምሕጋዝ ኣየዕረፉን። ሳላ ኣብተን ዓመጽቲ ሃገራት ዘለዉ ናይ ስደተኛታት ማእከላትን ኣብያተ ማእሰርትታትን ዘለዎም ርክባት፣ ቁጽሪ ስልኮም ንኣሽሓት ብኲናትን ብግፍዕን ዓዶም ራሕሪሖም ንኽወጹ ዝተገደዱ ዜጋታት ንኽፈልጥዎ ብምግባር፣ ኣብቲ ከቢድን ተስፋ ዘቑርጹ ጉዕዞታትን ክድውሉሉ ከለዉ፣ ካብ ምጥሓል ንኸድሕኖ ብምትሕብባር ናይ ቴሌኮም ኩባንያታት ንጹር ሓበሬታታት ብምእካብ፣ ንዝምልከቶም ኣካላት ብምሕባር፣ ኣሽሓት ዜጋታት ሎሚ ብህይወት ንኽህልዉ ዓቢ ጻዕሪ ገይሮም። ኣባ ሙሴ ዘርኣይ ህይወት ብዙሓት ካብ ባሕሪ ከድሕኑ ብምኽኣሎም፣ ምልክት ተስፋ ናይ ሚልዮናት ሰሜን ኣፍሪቃውያን ስደተኛታት ኮይኖም እዮም። ብዙሓት ናብ ኤውሮጳ ዝተሰዱ ዛንታታቶም ካብቲ ዘይንቡር ትራጀዲ ናብ ናይ ዝጭበጥ ተስፋ ክቕይርዎ ክኢሎም እዮም። ናብ ዋዕላ ኢጣልያ ኣፍሪቃ ንመለስ። ሽግር ኤርትራ ስርዓት ብምቕያር እምበር ምስቲ ስርዓት ብምልዛብ ዝፍታሕ ኣይኮነን። ብቐንዱ ተስፋ ኤርትራን ህዝባን ኢሳያስ ክኣሊ ካብ ዝሰመረ ቃልሲ እምበር ኢሳያስ ካብ ዝጋብኣሉ ዋዕላ ኣይኮነን። ከምቲ ኣብ መደረ ጆርጅያ ሜሎኒ ሰፊሩ ዘሎ፣ ሽግራት ኣብ ጠንቆም ደኣ እምበር ኣብ ሳዕቤን ኣይፍትሑን። እወ፣ ሰባት ካብ ገዝኦም ክወጹ ዝድርኹ ሱር ጠንቅታት እንተዘይተፈቲሖም፣ ዘይሕጋዊ ጃምላዊ ስደት ፈጺሙ ደው ኣይብልን እዩ። ነጋዶ ደቂ ሰባት እውን ኣይሰዓሩን እዮም።